ባይዘወይ ምሸት ትርስ ተለኹ ኣቤት በቃ ገና ኣብ ዓራት ሃምዛ ኢለ ህርስ ኢሎም ዝምር ተለኹ ኣቤት ድናኻ ሓሳብ ኣቤት ድናኻ በቃ ምርጥ ሓሳብ ኮይም በቃ ኣብ ርእሰይ ንወስኑ ማለት እዩ ካብኡ ብነጋ ንጎ ትልዓ ኣለኹ የለውይ ብትን በቃ ብንን ይብሉ ይሃፍሱ ድዩ ሓሳብ ሃመይ እዩ ወይስ ለይቲ ለይቲ ትህርስ ተለኹ እስክሪቶና ማስታወሻ ሒዘ ክህርስ ወይ ለከ ካብኡ ካልእ ተቸገርኳ ነገር ደሞ እንታይ መስለኩም ምሸት ነጋ ንጉሆ እዚኣ ክሰርሕ ኢሉ ነጋ ንጉሆ ህራስኸ ናይ ዳናኻ ትለዓል ሌለመድኻ እዩ ኧረ ኣሕሙካ ኮ እንደለለ ናይ ትኸድ ኣሕሙካ እዩ ቁርኖ ልመን ኢልካዩ ኣየና ቆልዓ በኺካ እዩ ትላዕ በልበል ሃርስ ይብለካ ካውስ ብጣዕሚ ችግር እንታይ ድመስለኩም ንጎ ትላዒልኩም በቃ ውድእ ቢልኩም ዘህራስ በቃ ፅግብ ኢልኩም ዝተላዓልኩም ወይ ኣነ ትብሉ በቃ ብጣዕሚ ትጭንቁ ማለት ብጣዕሚ ትናደዱ ንምንታይ ኢሉ ትለዓልኩም ንምንታይ ኢልኩም ልባዕልኩም ትወቀሱ ማለት እዩ ስለዚ ኣብዛ ውሽጢ ሓንቲ መልእኽቲ ካሕልፈልኩም ኣብዛ ውሽጢ ሓንቲ መልእኽታት እያ መስለኩም ትህርስ ተለኹም ወይ ድማ ንጉሆ ክለዓል እየ ተኢልኩም ቅድሚ ኣላርም ናይ ምልዓል ዓቕሚ ክህልኩም ምሸት ከልዕለኩም ዝግባእ ነገር ብደንቢ ተናጊርኩም ልባዕልኩም ኣእሚንኩም መሃርሱ ማለት እዩ ተዘይኮይኑ ዓሙካ እንሆ ኧረ ቁርኖ ለየና ቆልዓ ካ ትፀሊቕካ ይብለካ ማለት እዩ ግን ድትሃምለኩም ሓሳብታት ርዎ መስልኩም ምቁንጫርካ ኣነማ ክለዓል እየ ክሰርሕ እየ ትብል ግን ተላዒልኩም ምስ ኣሸኒፍኩም ስራሕ ትሰርሕ ተለኹም ወይኔ ኣመይ ደለ ደስታ እንሆ መስልኩም በቃ ብደንቢ ገይርኩም ትሰርሑ ተለኹም መዓልትኩም ኩሉ ባዕሉ ሸጊ ኮይኑ ይልውዕል ኤንዌይስ እዚኣ ትመስል ሓሳብና ይመችኩም ሓሳብ ተሃልዩኩም ብኮሜንት ኣቕምጡልና ይመችኩም ቻው ቻው